سلام كمية علوكي برات غطات التليفون وير تي في نلوم حمس إسان شوعات الميزيا فرقة معلتن فرغان سرالو زينا من سنة روح يزركم قريبا لغم نمكتالكم بخبر زعود من مسخاتكم تسنع ميكايل حركو فالماقن بكنت وتاتو فيلم بمواهد منسترتات حرشان هبت بحر استود بهاقرا وعلا باريا ودوغعيا بس مرايي كالالو عامتاوي وعلى إيرتراويان نبرتي زوبا ماكلاي معراب السمين أمريكا تخيلون أبو زوباقاش باركاد معنا تكرمتا وحرشان مرقات نتفتات كرمة مدلات كحيل تساوعيد قريبا أبو زيناتات وطاي بريزيدنت تشاينا شي جين بينغ بريزيدنت يوكرين فولوديمير زيلينسكي ناي تليفون زرر باكايلون أمريكا نيكلس هواتوار كوادا دلن زغلا سامارينات نابز دوب كوريا كتوافر موهانا حبيرا أرجنتينا مس تشاينا بتقبرو نقداوي من لوات باتيرا يوان كتك موهانا أفريقيا زرزر زينا بموهاد منسترتات حرشان هبت بحرن استودبا بقداسنت بحرياو دوغعي بحفشات صلوا كومبوست اب اتوتاونت كومبوست ببزحين مفراي زلوتو مكرون قسقاسون كاب ترف مرف عسان صحايا بحرن بملكع فساس زدالو بحرياو دوغعن بليچاتاتون اب زبلن كالن ساعات دما بفلاي زتوكر هاغرا وعلا كابت مال 26 ميازيا بسمرا يكايدالو ጋዜጠኛ ብርሃስፋ መልክዕ ጸጻም ዘዳሎ ትሕዝቶ ዮናስ አብርሃም ባህርያዊ ድቑዒ ንምፍራይ ርቡሕ ውሑስን ማእዛውን መግቢ ብዝብል ቴማ ብምውሃድ ሚኒስትር ሕርሻን ሚኒስትር ሃብቲ ባሕርን ዝተወደበ ካብ ውሽጢ ሃገርን ወፃእን ዝተዓደሙ ኪላታት ዝተሳተፍዎ ሃገራዊ ዋዕላ ባህርያዊ ድቑዒ ኣብ ኣስመራ ኣዳራሽ ሃገራዊ ኮንፌደሬሽን ሰራሕተኛታት ኤርትራ ተጀሚሩ ኣብቲ ሚኒስትራት ዝርከቦም ላዕለዎት ሰብ መዚ ኪላታት ክልቲአን ሚኒስትርታት ወከልቲ ናይ ስራሕ መሻርክትን ኣብነታውያን ሓረስቶትን ዝተረኽብሉ መኽፈቲ ስነ ስርዓት ሚኒስትር ሕርሻ አቶ አረፍ ሃይነበርሀ ኣብ ዘስምዖ ቃል ኣብ ኤርትራ ምፍራይ ባህርያዊ ድቑዒ ብዕቱብ ካብ ዝተሓዝ 2 ዓመት ጥራይ ኣቑፂሩ ከም ዘሎ ብምጥቃስ ዕላማቲ ዋዕላ ነቲ ኣብዚ ዓውዲ ዘሎ ምቕሉል ተመክሮ ብምልዋጥን ብምህብታምን መሰረት ናይ መጻኢ መርሓ ጎደና ንምድላው ከም ዝኾነ ኣብርሂቡ ሓመድ ምንጪ ህላዌ ኩሉ ፍጥረት ጥራይ ዘይኮነ ንባዕሉ እውን ህይወት ዘለዎ ስለ ዝኾነ ብዓብ ጥንቃቐ ክትሓዝ ኣለዎ ዝበለ ሚኒስትር አረፍ ሃይነ ንነዊሕ እዋን ቀመማዊ ድቑዕ ዝለመደ መሬት ንቡር ቅርጹ ከም ዘጥፍእ ባህርያዊ ድቑዕ ግና ናይ ሓመድ ጠባያት ዘመሓይሽ ምዃኑ ብሰፊሑ ብምግላጽ ሚኒስትርታት ሕርሻን ሃብቲ ባሕርን ባህርያዊ ድቑዒ ንኸተኣታትው ተበግሶታት ዝወሰድሉን ኣብ ምፍራይ ባህርያዊ ድቑዒ ንምድሃብ ዘድልየሉን ምኽንያት ኣነጺሩ In the long run, if one relies on inorganic fertilizers, the structure of the soil will degrade eventually. ንነዊሕ እዋን ቀመማዊ ድቑዕ ዝለመደ መሬት ንቡር ቅርጺ የጥፍእ ማይ ኣብ እነስትየሉን ከዓ ብርክት ዝበሉ ባእታታት ተሓጺቦም ካብ ጥቕሚ ወጻኢ ይኾኑ ብተወሳኺ ኩሎም ባእታታት ቀመማዊ ድቑዒ ንኣታኽልቲ ዘድልዩ ይኮኑን ዝተፈላለዩ ዓይነት ጨውን ካልኦት ነገራትን ስለ ዝርከብዎም መርዛም ጓሓፍ ይፈጥር እዮም ባህርያዊ ድቑዒ ክበሃል እንከሎ ኣብ ሓመድ ብዝርከቡ ተሃዋስያን ዝሰባበርን ዝበኩዕን ባህርያዊ ባእታ እዩ ሰፊሕ ሰረት ዘለዎ ምንጭ ጥረ ነገራት ሃብታም ትሕዝቶ ከምውን ኣድማዒ ውፅኢት ስለ ዘለዎ ከዓ ኣብ ሕርሻ ብስፍሓት እናተዘውትረ ይመጽእ ኣሎ ባህርያዊ ድቑዒ ዘይመርዛማት ዘይተጓዳእቲ ከምኡውን ዘይበከልቲ ዝኾኑ ባእታታትን ዝተፈላለዩ ዓይነት ሽኮርን ዝሓቆፈ ንጥዕና ውሑስ ዝኾነ መግቢ ንኸነፍሪ ወሳኒ ተራ ዝፃወት ምህርቲ እዩ እዞም ኣብ ባህርያዊ ድቑዕ ዝርከቡ ሽኮር ኣብ ሓመድ ዝርከቡ ተሃዋስያን ንኽዓብዩ ንኽድልድሉን ንኽፋረዩን ዘድሊ ፀዓት ይህቡ ሚኒስትር አረፍ ሃይነ ስዒቡ ጎኒ ምምዕባል ደረቕ ድቑዒ ማለት ኮምፖስት ብመገዲ ሚኒስትር ሃብቲ ባሕሪ ካብ ተረፍ መረፍ ዓሳን ፀሃያይ ባሕርን ዝማዕበለ ፈሳሲ ድቑዕ እውን ከም ዘሎን እናተመሓየሸ ከም ዝመፀን ብምሕባር ኣብ ዝተፈላለየ ኣትክልቲ ይፍተን ከም ዘሎ ገሊጹ
ኣብዚ ንኽልተ መዓልትታት ዝቕፅልን ዑደት ኣብ መርኣያ ቦታታት ዘጠቓልልን ሃገራዊ ዋዕላ ንኣገዳስነት ባህርያዊ ድኹዕን ሓደገኛነት ቀመማዊ ድኹዕን ብኹሉ መልክዓቱ ዝድህስስ ካብ ውሽጢ ሃገርን ወፃን 18 መጽናዕታዊ ወረቓቕቲ ይቐርብ ኣሎ። ኣብቶም ልዕሊ 130 ዝኾኑ ተሳተፍቲ ወከልቲ ትካላት ውድብ ሕቡራት ሃገራትን ኣብ ኤርትራ ዝመደበሮም ኣምባሳደራትን ከምኡውን ተወከልቲ ጀርመን፣ ዩጋንዳ፣ ቤኒንን ሩዋንዳን ይሳተፉ ኣለዉ። ናብ ካል ዜና ምስሰግር ዓመታዊ ዋዕላ ኤርትራውያን ነበርቲ ዞባ ማእከላዊ ምዕራብ ሰሜን ኣሜሪካ ብ22 ሚያዝያ ኣብ ከተማ ግራንድ ራፒድስ ተኻይዱ። ኣብዚ ካብ 13 ከተማታት ዝመፁ 132 ኣባላትን ሓለፍቲ ውዳቤታት ህግደፍን ሃማደን ዝተሳትፎ ዋዕላ ገስጋስ ስራሕ 2022 ክግምገም ከሎ ኣብ መደባ ስራሕ 2023 ተዘትዩ። ኣብታ ኣጋጣሚ ጸብጻብ 3 ውዳቤታት ማለት ህግደፍ፣ ሃማደን፣ መንእስያት ህግደፍን ቀሪቡን ዘተ ተኻይዱሉን። ፈጻሚት ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብሪ ህይወት ተራ ንቑሕ ዜጋ ኣብ ምህናፅ ሓያል ሃገር ብዝብል ኣርእሲ ሰፊሕ ሰሚናር ክህብ ከሎ ሓላፊት ህዝባውን ከምኡውን ጉዳያት ወይዘሮ ሓድነት ቀለታ ድማ ናይ 2023 መደብ ዕዮ ዝርዝራዊ መግለጺ ኣቕሪባ። ኣብ መወዳእታ ምርጫ ሓደስታ ኣካይዲት ኣካል ድሕሪ ምክያድ ተሳተፍቲ $105,000 ወፊዮም። እዚ ከምዚ ኢሉ እንከሎ ብድሮ ናይ ዝዋዕላ ኤርትራውያን ተቐማጦ ግራንድ ራፒድስ ዝውንንዎ ሲቪካዊ ማእከል ማሕበረኮም ከም እተመረቐ ካብቲ ቦታ ዝበፅሓና ሓበሬታ ኣፍሊጡ። ኣብ ዞባ ጋሽ ፓርካ ብዝቕፅል ክራማት ልዕሊ 284,000 ሄክታር ክዝራእ ተወጢኑ በምህላው ኣድማዕነቱ ንምርጋፅ ንጥፈታት ቅድመ ምድለዋት ክሕይል ጻውዒት ቀሪቡ። ወኪል ሪና ኣካል መብራቱ መልክዕ ጸብጻብ ንዘዳሎ ትሕዝቶ ንግስቲ ኣዝዩ ብርሃነ ከተቕርቡ እያ። ኣብ ዞባ ጋሽ ፓርካ ዝናብ ኣዝመራን ክራማትን ተደጊፉ 30 ክረምታዊ ሕርሻ ኣድማዕነቱን ንኽረጋገጽ ሓረስቶት ንዘካየድዎ ቅድመ ምድለዋት ብዕቱብነት ክደፍእሉ ቤት ጽሕፈት ሕርሻ ኣብቲ ዞባ ጸዊዖም። ሓላፊ ኣሃዱ ልምዓት ዘራእቲ ኣቶ ነጋሳ ሃብተ ሚካኤል ንኤሪና ኣብ ዝሃበ ሓበሬታ ኣብ ዝቕፅል ክራማት ኣብ መላእቲ ዞባ ልዕሊ 284,000 ሄክታር ክዝራእ ተወጢኑ ከም ዘሎ ብምጥቃስ ብፍላይ ነቕሊ፣ ምድልዳል፣ ምግምጣልን ምድኳዕን ኣብ ምኽዕባት እቶትን እቶታውነትን ዘለዎ ተራ ዓብ ስለ ዝኾነ ሓረስቶት ብእዋኑ ክዓምዎ ተላብዩ። ንኡሳን ዞባታት ብዘቕረብኦ መደብ ከባቢ 284,000 ክሕረስ መደብ ሒዝና ኣለና ማለት እዩ። ንክረምትን ብኣዝመራን ዝዝርኡ ዘራእቲ ተታሒዙ ዘሎ ማለት እዩ። ካብዚ እቲ ቀዲምና ንሕና ከም ንጥፈት ብዝኣሃዱ በዚ ልምዓት ዘራእቲ ዝካየድ ነቕሊ እዩ። ተቀዳምነት ነቕሊ ከባቢ 135,306 ሄክታር መደብ ክንቀል ሒዝና ኣለና። እዚ ዳርጋ 46 ሚእታዊት ካብቲ መደብና ክሕረስ ኢልና ዘለና። ኣብ ንኡስ ዞባ ጎልጅ ዝውትር ዝኾነ ንጥፈታት ነቕልን ምግልባጥን ግርሁን ካልኦት ንኡስ ዞባታትን ዓብ ቆላሕታት ክህብኦ ብምዝኽኻር ኣብ ንኡስ ዞባታት ኣቁርደት ድገን ፎርተሰዋን ዝሰኣሰል ዘሎ ንጥፈታት ሞጊሱ። ኣብ ሰሜናዊ ክፋል ዞባና ቅድሚ ሕጂ እውን ከም ልምዲ ዘይጸንሐ ንኡስ ዞባ ድገ ቁርደት ንኡስ ዞባ ፎርተሰዋ ገለ ጀማሚረን ኣለዋ ነቕሊ ማለት እዩ። ስለዚ እቲ ነቕሊ ሓደ መሰረታዊ ኣብ ልምዓት ዘራእቲ ኣብቲ እቶትን እቶታውነትን ንምዕባይ ንገብሮ ንጥፈት ከም ቀዳምነት ንሕዞ እዩ። ካልኣይ እቲ ናይ ምዕቃብ ሓገር ማይን ዝግበር ቅድመ ምድላዋት ናይ ማሕረስ ናይ ምዕቃብ ሓገር ማይን ምድኳዕ መሰረታዊ ማለት እዩ። ኣብቲ ዞባ ኣብ ድኹዒ ጥሪት ተጸፍዮም ዝሓግዩ ጋንሸራ ዝበሃሉ ሓሳኹ እኽሊ ምስ በጽሐ ጉድኣት ከውርዱ ከም ዝረኣዩ ዝሓበረ ኣቶ ነጋሲ ኣብ ደንበታትን ከባቢታት ሕርሻታትን ዝእከብ ድኹዒ ከም መህብተሚ ትሕዝቶ ግራውቲ ምስ ዝውዕል ነቶም ሓሳኹ ኣብ ምጥፋእውን ክሕግዝ ስለ ዝኽእል ቆላሕታ ክወሃባ ዘኻኺሩ። ጠንቂ ናይ ጋንሸራ ኸ ብናይ ድኹዒ ባህርያዊ ድኹዒ ኣብ ድኹዒ ጸኒሖም ተንቋቑሖ ኣብቲ ማይ ዝመጸሉ ኸ ፎሪ ማለት እዩ። ኣብ እቶት ክበጽሕ ከሎ ኣብ ግዜ ጸባ ወይ ድማ እኽሊ ምስኳዕ ክበጽሕ ከሎ እኽሊ እዚ ሓደጋ ስለ ዘውርዱ ሓረስቶትና ነዚ ናይ መጥቃዕቲ ናይ ጋንሸራ ንምጉዳል ነቶም ዘለዉ ባህርያዊ ድቑዒ ክንጥቆምሎም ስለ ዘለዎም ክኢላታት ቀጻሊ ጎስጓስ እንዳገበርና ኢና ዘለና ብዞባ ደረጃ ነፍሲ ወከፍ ምምሕዳር ካብ ከዓ ኣብ ከባቢኦም ዘሎ ኣብ ቦታ ዘራእቲ ንክበጽሕ እንተዘይበጽሑ ከዓ ክብተን ከም ዘለዎ
ሓበሬታ ይግበር ኣሎ ኣብ ዝሰፍሐ ክፋላት ዞባ ዝናብ ደንጊ ጀሚሩ ቀልጢፉ ናይ ምቁራጽ ተርእዮ ስለ ዘጋጥም ነዚ በዳሂ ኩነታት ንምቅጣም ሓረስቶት ነቲ ልክዕ ናይ ዘርኢ ግዜ ብግቡእ ክጥቀሙሉን ምስቲ ኩነታት ዝሰማማዕ ዘርኢ ክመርጹን ከምኡውን ግዚኦም ኣብ ምጽባይ ትራክተራት ከየጥፍኡ ንዘለዎም ካልእ ኣማራጺታት ክጥቀሙሉ ጸዊዑ ሓረስታይ ኩሉ ግዜ ብዘለዎ ወላ ስልኳ ይኹን ማይ ጥብ እንድሕሪላ ክጥቀመላ ክኽእል ኣለዎ ኣብኣብነት ክትቆሱ ትኽእሉ ሓረስቶት ኣለውና እኳ ማይ ጥብ እንድሕሪላ ንዑ ክበቅዕ ዝኽእል ዘርኢ ኣብ እዋኑ ብዘለዎም ዓቕሚ ብኣድጊ ድዩ ብገመል ድዩ ብዘለዎም በቶም እንስሳታት ተጠቒሞም ይሓርሱ ክሳብ ብጉልበት ኩዒቶም ዝዘርኡን ኣለዉ ምክንያቱ ንእሽተይ ዝዘርእዋ ኣብታ እዋን እያ ቀለብ ዓመቶም ኣይትኸሎም እያ ስለዚ ሓረስታይ ንትራክተር ጥራይ ምጽባይ ነቲ ወቕቲ ዘርኢ ስለ ዘሕልፎ ወቕቲ ምሕላው ከዓ መሰረታዊ ስለ ዝኾነ ኣብ ወቕቲ ክዘርኡ ኣቶ ነጋሲ ኣብ መወዳእታ ሓረስቶት ብሱላት ኣዝርእቲ ጥረታትን ናይ ቅብኢ ዘራእትን ኣዛኒኦም ክጥቀሙሉ ሞያዊ ምኽሪ ድሕሪ ምልጋስ እቲ ሜላ ሓደገኛታት ጻያይ ንምቁጽጻርን ፍርያምነት ሓመድ ንምሕያልን ውጽኢታዊ ምዃኑ ገሊጹ ኣብ ዞባ ከረም ብምውሃድ ሚኒስትሪ ትምህርቲ ወለድን ካልኦት ናይ ስራሕ መሻርክትን ብዝተገብረ ጎስጓሳት መጠን ምቁራጽ ተምሃሮ ካብ ማዕዲ ትምህርቲ ባሳት 50 ሚታዊት ክንክን ከሎ ተሳታፍነት ተምሃሮ 35 ሚታዊት ዕቤት ከም ዘመዝገበ ተሓቢሩ ሓላፊ ትካላት ትምህርቲ ኣብቲ ዞባ መምህር ዮሴፍ ዕቑባ ስላሰ ምስ ሴሪና ዝገብሮ ቃለ ምሕትት ምቁራጽ ካብ ማዕዲ ትምህርቲ ንምንካይ ብዕቱብ ክስራሕ መጽንሑ ብምጥቃስ ካብቲ ዝሓለፈ ዓመት ዝነበሩ 1.8 ሚታዊት ናብ ባዶ 9 ሚታዊት ጎዲሉ ከም ዘሎ ነጺሩ ተረኺቡ ዘሎ ገስጋስ ዘተባብዕ እኳ እንተኾነ ናብ ባዶ ንምውራዱን ብዓብዩ ብቕዓት ተምሃሮ ንምምሕያሽን ዝተርፍ ግን ብዙሕ ስለ ዝኾነ ተራ መምሃራን ኣቤተ ትምህርትን ኣብ ቦትኡ ከሎ ምስ ወለዲ ዝግበር ርክባት ኣገዳሲ ስለ ዝኾነ ኣቤተ ትምህርቲ ተልእኾን ብብቕዓትን ኣድማዕነትን ንኸሰላስላ ናይ ወለድን ከምኡ'ውን ሓገዝን ተሳታፍነትን ከም ዘድሊ ኣገንዚቦም መምህር ዮሴፍ ኣብ መወዳእታ ምውዳብን ምሕያል ኮሚቴ ክፍሊ ንኮሚቴ ወለዲ ስልጠናታት ምውዳብ ምትብባዕ ተራ መሻርክቲ ሙቓም ቤት ምኽሪ ኮሚቴ ወለዲ ብደረጃ ንኡዞባ ተታሒዙ ካብ ዘሎ ናይ መጻኢ መደባት ምዃኑ ገሊጾም ኣብ ንኡዞባ ከረን ካብ መውዓሊ ህፃናት ክሳብ ካልኣይ ደረጃ ኣገልግሎት ዝህባ 57 ትካላት ትምህርቲ ከምኡ'ውን ልዕሊ 27,500 ተምሃሮ ኣብ ንጡፍ ስራሕ ይርከቡ ዝኸበርኩም ተዓዘብቲ ድሕዚ ሓጻር መሰጋገሪት ንኣገራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቀጽሉ ደጊመ ብኽብሪ ዕድም ዜናዊ መሰናዶ ኤርቲቪ ናውፅለይ ክብራት ዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ፕሬዚደንት ቻይና ሺ ጂንፒንግን ፕሬዚደንት ዩክሬን ቮሎዲሚር ዜሌንስኪን ትማል 26 ሚያዝያ ናይ ቴሌፎን ዝርብ ኣካይዶም እቲ ዝርብ ድሕሪ ምውላዕ ኩናት ዩክሬን ኣብ መንጎ ክልቲኦም መራሕቲ ዝተኻየደ ናይ ፈለማ ምዃኑ ጸብጻባት የረድኡ ፕሬዚደንት ሺ ጂንፒንግ ኣብቲ ርክብ ኩናት ዩክሬን ብሰላም ጥራይ ክዓርፍ ከም ዝኽእል ንፕሬዚደንት ዜሌንስኪ ገሊጹሉ እቲ ርክብ እወታዊ ምንባሩ እውን ፕሬዚደንት ዜሌንስኪ ሓቢሩሎም ቻይና ዓመቱ ኣሕሊፉ ዘሎ ኩናት ዩክሬን ብሰላም ንምዕራፍ ኣቕዲማ እማመ ከም ዘቕረበት ዝፍለጥ ኮይኑ እቲ እማመ እወታዊ ተቐባልነት ይረክብ ከም ዘሎ ጸብጻባት የረዱ ቻይና እቲ ኩናት ብዘተ ክፍታሕ ተደጋጋሚ ጻውዒት ከቕርባ ካብ ዝጸንሓ ሃገራት እያ ኣሜሪካ ኒውክሌሳዊ ኣጽዋር ክዋደደለን ዝኽእላ ሳብማሪናት ናብ ደቡብ ኮርያ ከተዋፍር ምዃና ሓቢራ እዚ ዝተገልጸ መራሕቲ ክልቲአን ሃገራት ትማል 26 ሚያዝያ ኣብ ከተማ ዋሽንግተን ናብ ዘካየዶ ርክብ እዩ ዕላማ እቲ ተልእኾ ካብ ሰሜን ኮርያ ክመጽእ ንዝኽእል ተጻብኦታት ንምምካት ምዃኑ ዝገለጻ ኣሜሪካን ደቡብ ኮርያን ኣብ ቀረባ መጻኢ ተግባራዊ ከም ዝኸውን ሓቢረን ኣለዋ ኣሜሪካ ኒውክሌሳዊ ኣጽዋር ኣብ ደቡብ ኮርያ ከተዋድድ ኣብ ውሽጢ ዝሓለፈ 4 ዓመታት ናይ ፈለማ ክኸውን እዩ ኣሜሪካ ኣብ 1980ታት ናብ ደቡብ ኮርያ ዘዋፈረቶ ኒውክሌሳዊ ኣጽዋር ኣብ 1991 ከም ዝሰሓበቶ ጸብጻባት የረዱ እዚ ሓድሽ ወተሃደራዊ ውጥን ኣሜሪካን ደቡብ ኮርያን ደበና ኩናት አንጸላልይዎ ንዘሎ ሓውሲ ደሴት ኮርያ ናብ ረጽሚ ከይሸሞ ከም ዘስግእ ተንተንቲ ይሙቱ እቲ መደብ ተደጋጋሚ ፈተነታት ሚሳይል ከተካይድ ንጸንሐ ሰሜን ኮርያ ኒውክሌሳዊ ፈተነ ከተካይድ ከገድዳ ከም ዝኽእል ይሕበር ሰሜን ኮርያ ኣብ 2017 ፈተነ ኒውክሌሳዊ ኣጽዋር ኣካይዳ ምንባራ ይዝከር ናይ መወዳእታ ዜና ኣርጀንቲና ምስ ቻይና ብትገብሮ ንግዳዊ ምልዋጥ ባጤራ ዩዋን ክትጥቀም ምዃና ትማል 26 ሚያዝያ ኣፍሊጣ
اتمدب كاب زمتصور حكمبو تغباراو كم زخون سم ذكرتين هاجرات حبيرو مالو برازيل تركبن قال هاجرات دوبا امريكان حيالو هاجرات دوبا ومبراق اسيان اب زكايدو نقداوي نتفتا تتقامن دولار امريكا كوغدا مخانن كيغلص مسنحن يفلط بتزامادي قلطف قطباو غسغاس مزغبا زلوا ابال هاجرات نايتين برازيل روسيا هندي تشاينا دوب افريكان زحقف قطبا ود بريكس ناي حبار باطرا كتقما مدب كم زلون كحبرا مسنحن وني ذكرم تشاينا روسيان ابز عمزي كاب زكايدو نقداو نتفتات اتي سو عميتاوت بناي غزارسن باطراتات كم تخايده اب زحلف سالست مغلاصني يفلط تشاينا بتكايدو سغر دوباوي نقداو نتفتات تتقامنت باطرا يوان ابز عمزي نفلما غزين دولار امريكا كم زبلصين معكنا زينا زقال حزلوا زمع بالاتات زين غسغاس دولار امريكا بالوتا كصلو كم زخل كيلاتات يطوسوم نسعى استدالو زيناو مسنادو نمزا مارسا زينا كدغملكم اب غاش باركار معنا تكرمتاو حرشان مرغاز نتفتات قدم مدلوات كحيل تصاوعيت قريبو اب زيناتات وصاي بريزيدنت تشاينا شي جينبينغ بريزيدنت يوكرين فلوديمير زيلنسكي ناي تليفون زرربا كايرو امريكا نيكلاس اواتوار كواد دلن زغلا سامارينات ناب دوب كوريا كتوافر مهانا حبيرا ارجنتينا من تشاينا بتقبرو نقداو من لوات باطيرا يوان كتقام مهانا افريقيا زي خبركم تعزبتي زينا بزي فتصم سلامك تالكم زي مسكن علتاو زينا سبورت سيرو زغلو بوغنيغا سلام